ሰላም ተኸታተልቲ ማይኪ ሚድያ በኢንስፔክተር ገብረ ሚካኤል ኪዳኑ ዝተጻሕፈ ሓጺር ዛንታ እዩ ሰናይ ምክትታል ፍንፋን ሕፃ ካብ ሰማይ ወሪዱ ኣብ እንግዳና ከም ዝተጻዕነ ከቢዱና ዘርፈደ ኩነታት ኣየር ፀሓያ ውሽጥ ደመና ተሓቢኣትሉ ዘርፈደት ሚስጥር ውጽኢቱ ጻባ ዝኾነ ዝናብ ረኸበት መቐለ ጎደናታት ጸሪም ህንጻታት ተሓጺቦም እታ ከተማ ሓምላይ ለቢሳ ዝበለጸ ወቀበት ወሰናወሰን ጎደናታት ካብ ዘለዋ ተኽልቲ ዝነጥብ ማይ ርኢኻ እቲ ዝናብ ካብ ዝጻሒ ነዊሕ ግዜ ከም ዘይገበረ ይሰረብ ተረቢጹ ግዲ ጸኒሑስ ንናሕሪ ግዜ ዕድል ኣይሓቡን ብፍልያታ ተኽልትን ቅርጻ ቅርጽን ኣብ ዝማዕረገ ቤት መዘናግዒ ተፋጢጦም ኣለዉ ኣብ ጸጋመይቲ ኣጻብዕታ ዘላ ካቲም ደጋጊሙ ጠመታ ካሓታ ዝሓሰቦ ነገር ኣብ ጎረርኡ ተወቲፉ ኣጸገመሉ ይትረፍ ልሳኑ ክኽፈት ዓይኑ መሊኡ ከይሪኣውን ጨረር ቆላሕተኣ ንቁልቁል ኣፉ ደፍኦ ተቐዲመ የሉ ስከይ ይብልውን ዓርሳ እምነት ሰኣነ ዘይናቱ ኸላ ኣብ ላጋ ቐንኢ ተሓቆነ ሎሚ መዓልቲ ግን ዝወለደት ትውለዲሉ ድጉል ሓዊ ልቡ ተናዚዙ ክገላገል ኣብ ቤት መዘናግዒ ሕዳሰ ስለ ዝቆፀራ ፊት ንፊታ ተቐሚጡ ደጋጊሙ ከናፍሩ ብመልሓሱ ኣተርከሶም ዮርዳ እንተስ ሓሲባ እንተስ ብግርህነታ እታ ቀለበት ዘለታ ኢዳ ናብ ጠረጴዛ ኣውረደታ እታ ወርቂ ብልጭ ክትብል ከላ ኣካላት ምሩጽ ድማ ብልጭ ኢሉ ህልም በላ ባዕሉ ጸዊዑ ንሳ ግዲ ዘረባ ክትጅምረሉ ደልዩ ሕልምልም ይብለሎ ንሱ ሓንሳብ ንዓኣ ሓንሳብ ንምድርን ሰማይን እናባረየ እንትርኢ ንሳ ግን ኣሳጊራ ናብ ማዕዶ ክትጥምት ጸኒሓ ገጻ ናብኡ ምሳ ዘረት መሊሱ ድፍእ በለ ምሩጽ ንምንታይ ዲኻ ጸዊዕኻኒ ዲዱለይዶ ዮርዳ ጽሪቲ ምስ በለቶ ኣብ መረባ ኣእዛኑ ነታጊ ከም ዝተፈንጀረ ብድንጋጸ ረዓደ ኣካላቱ ተቆራሪጹ ኣብ ሕዋ ምስትንፋስ ተረኣየ ዮርዲ በላ ዮርዳ ይኮነን ዘምጻካ ተዛረብ በለቶ ኣነኮ ማለተይስ ክብል ተሎ ናትካ ኣየግድሰንን ኢላ ገጻ ጠወየት ኣብ ከባቢ ኣፍ ልባ ወጢሩ ዝሓዛረት ጀበቶ መትሐዚ ጡባ ከተልሕልሕ ብልዕሊ ክዳና ሓፍሓፍ ከተብል ሪኡ ስምዒት ምሩጽ ቅጽበት ከም ሮኬት ተተኮሰ ጽባሕ ዶድኣ ክንራኸብ በለ ምሩጽ ሓይሊ ምስ ኣብዮ ዮርዳ ሕቱም ዝትርጎም ቃል እንግሊዘኛ ተጻሪፋ ቦርስኣ ኣልኢላ ገዲፋቶ ተመርገፈት ተጮቕሚጡ ንብሕቱ ተረፈ ክሳብ ኣንጎሎ እትዕጸፍ ብዓይኑ ኣፋነዋ ቀትሪ ዝናብ እናፈሰሰ ክርእዮ ዝወዓለ ሰማይ ስርሑ ለዊጡ ደረቕ ጸርፊ ዮርዳ ደንጎላታት ገይሩ ኣዝነበሉ ምሩጽ ዕድሚኡ ናብ ምጽብጻብ ኣተወ ጥቅምቲ 2009 ዓመተ ምህረት 44 ዓመቱ ሕልፊ ገንዘብ ኣለዎ ዓብዪ ትካል ምግብን መስተንውን ይውንን ገንዘብ እንተሃልዩ ደድሕሪኻ ኩስኩስ ዘይትብል ጓለ ኣንስተይቲ ኣይክትህልውን ኣዋልድ ዓድና ኩለን ንዋይ ገዚእወን እዩ በዚ ከይትሓስብ ዝበሎ መሓዝኡ ኣብ መቓልሕ ሕሊንኡ ተመላለሰ ሰለስተ ዋልድ ሓቲቱ ሰለስቲአን ሕፂኡ ጠንጢነንኦ ብፍላይ ምስ መርሃዊት ብሕፀም ዝመፀ ኣብ ክንደይ ውጥጥ በፂሖም ነይሮም ድሕሪ ሕዚ ይትረፍ ንፍቕሪ ሰዓት ክንደይ ኮይኑ ኢልካ እውን ክትሓተኒ ኣይፈቕደልካን ሕራይዶ ጎይታ ባዕሉ ኢላ ምስ ሓጨጨቶ ናይ መወዳእታ ርክቦም ዝኸንበቱላ ዕለትን ቦታን ዘከረ ንሱ ምሕታት ንሳተን ምእባይ ቀጸሉ ሎሚ መዓልቲ ንዮርዳ ክሓትት ቆፀራ ሂብዋ ገለ ከይተንፈሰ ንሳውን ፈንፊናቶ ዘላ ካብ ሰለስቲኦም መሓዙቱ ዘይወለደ ሓዳር ዘይመስረተ ንሱ ጥራሕ እዩ ንምሩጽ ሕማም ርእሲ ኮይኑዎ ዘሎ እዚ እዩ ብፍላይ ሰሎሞን ዓርኩ
أني إتاينا بلا أنت تصوعو دم يزنبع أرلوم لومس قل عمان درون انداتا قجلو أني إتاي مبال جميرو ملو سالا وشتو بندت إنا تبلعاون ملسي زيهوم إنا خوننبر مقددو نابناي سرح بوتو كابز ملس ساعات أي ملأن حدش حساب متيلو نتعنتلو تصوعا نتعنت عبد تكالو برجقو إن حسابات اتم حدادر نأستيا عبناي تحساس ورحي كابز خفلقا برسالستمئتن حمسان برجقو عنكي أخي خيلو برتسعة مسكورة ألا كمل أخموت إيا تسألون الساون نمنتاي كم تتصوع أخوخي قميت كدو كمسمس اندابلا أي قمت كون أمو حز قمتي بقمت زقو عسب أي فتو كان دايديو عدمخي قنا مغطر أي جمركون مالت نحقري حدا طعبا زلو سرح كي سرحو عدمي كان دزيو خبل أي دلن عوشت قزخا تحاتيرو زي ترف سفح رأي ألن نحراي بلتو كم ززبالة زربا كوز أيلو أي قمتان مسبعلو أنت أترا بعد حساسبان حقراوي ونن بتحتي أمخانو مس نفسو تردادا أمو نتعنت كم محتاب برجقو ناونن يتكال كعبيكي دليلخو برقت معخي لو تريك مسلكي يخقليو جنبقا وسينا اللخو بلا زربخا قلت اقبرو مروت بلتو أمو كمر عواكي حاسبا وا عيتود زعن مرعاكو كم تدفي أخا التسرحني تدفي أخا تقاتو أيكونن دفر إلا قطع آسيرا نابسرحا أتوت مرعاكو يه زبال كونت أنت انتاي كونكي تقطعي النابلة دد حرقا تخواددا وا ገንዘብካ ተመርቆ በጃኻ ኢላ ገጻ ኣሲራ ናብ ስርሓ ኣተወት ውሒጥ በለት ይስማዓያ ኣይስማዓያ ኣርባዕተ በለ ብልቡ ሓቲቱውን ዘይተሳኸኣሉ ነታይን ናይ ቀረባ እዋን ጥራሕ በኣድጊ ዝፃዕን ገንዘብ እናሃልወኒ ክንድዚ ምንክርታት ኣብዚ እኒሕኻ ዕድል ኩሉ ሰብ ፈሊጡኒ ማለት ድዩ እሞ እንታይ ገዲስዎ መንግስቲ ኢሉ ዘረብኡ ከይወድአ ምስ ህይወቱ ዝወሓሓድ ደርፊ ወሊዑ ተመሲጡ ከዳምፅ ጀመረ ዝበዝሕ ትሕዝቶ እዚ ደርፊ ንኡኡ ዝገልጽ ኮይኑ ረኸቦ ልዕሊ መጠን ተመሲጡ እናሃለወ ነተን ዝሓተተን ኣዋልድን ዝሃብኦ መልስን ዘከረ ኣባጻብዕቲ ዮርዳ ዝረአያ ካቲም እውን ከም መብረቕ ኣብ ዓይነ ህሊንኡ መስመስ በለት ሓቲተዶ ክቐብጽ ኢሉ ሞባይል ወፂኡ ቁጽሪ ስልኪ ዮርዳ ኣዒንቱ ኣጨምዲዱ ኣለሸ ዋይቢ ዝብል ናይ እንግሊዘኛ ቃል ረኸበ ዮርዳ ብስራት ንምጽሓፍ ዝተጠቐመሉ ምዃኑ ባዕሉ ስለ ዝፈልጦ ዮርዳ ጽቡቕ ከም ዘይትምልሰሉ እናፈለጠ ዓቕሊ ጽበት ክድውለላ ተገደደ ነታ ዝደለያ ስም ጸቂጡ ናብ እዝኑ ኣጸጋዓ ጢጥ ዝብል ድምፂ ይሰምዓሎ ብኻልእ ገጽ ድማ ብናይ ትግርኛ ደርፊ እትጽውዕ ድምፂ ሞባይል ኣዳመጸ ዮርዳ ስልክ ኣይተልዕልን ደጊሙ ደወለ እታ ደርፊ ደጊሙ ሰምዓ ንድሕሪት ገጽ ቆላሕ እንተበለ ዮርዳ ኣብ ገዝኦላ ምሩጽ ደንገጸ ዮርዳ ሓውሲ ፍሽኽ በለት ከይዱ ኢዱ ክትጭብጠሉ ዘርግሕላ ናታይ ሓበቶን ኣብኡ ከፈል ዝዓይነቱ ናብቲ ኣብ ጥቓ ዝነበረ መንበሪ ኣርኤቶ ስማዕ ምሩጽ ዓንቶ ክንራኸብ ቆፂርካኒ ዝተዛረብካኒ ነገር ኣይነበረን ሕማቅ ከም ዘለኻ ገጽካ ይዛረበሎ ሓሳብካ ንምግላጽ ክንድዚ ትጽገም እንተኾንካ ቅድሚ ኩሉ ንባዕልኻ ኢኻ ትጉዳ ቆፂርካንስ ገለ ከይተንፈስካ ኢላ ቀጸለት ዓነፍኮ ይርዲ ብጣዕሚ እየ ዝፈትወኪ ግን ኣቀራርባኺ ኣፍሪሑኒ ኢሉ ሸረምረም በለ ምሩጽ እናፈለጥካዮ ክትሓብኦ እትደሊ ምሽጥር ኣለካ ስለ ዘይርድአካ ኣይኮነን
ፈለማ ስለዝፈተኻኒ ይቕኒለይ ካብ ኩነታትካ ተዓዚበ ከምኡ ዝብል ሕቶ ክትቀርበለይ ከም እትኽእል ዝተወሰነ ግምት ነይሩኒ ሕዚ እውን ሓሳበይ ስለ ዝቀየርኩ ኣይኮንኩን ኣብ ስራሕ ቦታኻ መጽኤ ከዘራርበስካ ዝወሰንኩ ዜግነታዊ ጉቡአይ እውን ስለ ዝኾነ እምበር እቲ ሓቂ ክዛረበለኒ ኢለየ መጽኤ ቀንዲ ካብ ሕብረተሰብ ዝተገለልካሉ ምኽንያት ኣጸቢቑ ክስቆረካ ይግባእ ህዝብና ኣብ ዝሓለፈ ስርዓታት ይትረፍ ክሪኦ ክሓስቦ ተጠጂኡ ዘይፍለጥ ምዕባለታት ይምዝገባሉ ኩሉ መዳያዊ ለውጢ እዚ ሃገር ንድሕሪት ክመልሱ ካብ ዝንቀሳቐሱ ውልቀ ጥቕሞም ካብ ዘቐድሙን ሓደ ንስኻ ምዃንካ ብሰፊሑ ተኻፊኡ ይውርልካ ግብሪ ንዘይምኽፋል እትኽተሎ መተዓሻሸዊ ሰነዳት ሓሶት እውን ሰብ ካብ ድኽነት ክገላገል ዝገብሮ ጻዕሪ ዝጻባቕ ብምዃኑ ካብ ዝምርቐካ ዝረግመካ ይበዝሕ ህዝብና ኣተሓሳስብኡ ኣዝዩ ማዕቢሉ እዩ ተበራበር በለቶ ብዓይኒ ጽልኢት እናረአየት ሕስብ እሞብሎ ምሩጽ ዓበይቲ ግድባት ከይግደቡ ሓዲድ ባቡር ከይሳለጥ ፋብሪካታት ከይስፋሕፋሕ ኮታስ ተተካኢ ወለዶ ዝበልጸገት ኢትዮጵያ ከይርከብ ትቃወም ከም ዘለኻ ይርድአካዶ በለቶ ዘረባታት ዮርዳ ኣብ ኣዕጽምቱ ኣትዮም ጠዋሽሕዎ ብዙሓት ኣዋልድ ንዕርክነት ከም ዝሓተትካ ይፈልጥ እያ እንታይ ዓይነት መልሲ ከም ዝሃባኻ ግን ባዕልኻ ኢኻ ትፈልጦ ኣነ ክውጋዕ ዝሰምዖን ባዕለይ ዝግምቶን እየ ዝዛረብ ዘለኹ ሕዚ ኣነ ከም ውልቀይ እናሰረቀ ዘምጸለይ ሰብኣይ ክምርዖ ኣይደልን ካልኦት ብዙሓት እውን በዚ ዝስማዕማዓ ይመስለኒ ርግጸኛ እየ ደንቢ ክዳን ዝገበረ ፖሊስ ዋላ ተመጋቢ ኮይኑ ናብ ገዛኻ እንተዝኣቱ ቅጽበት ኣብ ስረኻ መሸንካ እቲ ሻጥራን ባዕልኻ ስለ ትፈልጦ ባዕልኻ ኢኻ ኢድካ ክትህብ ጋዕጋዕ ክትብል ነርካ ሓቂኺ መዓዛ እኳ ከምኡ ዝበለትኒ ንባዕላ ዝብላዕ ዘይብላ በላ ዓዊሉ ከም ዝተዛረበ ከይተፈለጦ መዓዛ ትኹን ኣጎዛ ነዚ ተግባርካ ዝድግፍ ዜጋ ቀስ ብቐስ ኢዱ እናውፀአ መጺ እዩ ኢድካ ጥራሕ እዩ ኣብኡ ትሕምዞቕ ዘላ በጃኺ ዮርዲ ይኣኽለኒ መርዘናይ ተልዕልለይ ኣነ ክንድዚ ኣክፊሐ ስለዘይሓሰብክዎ እዩ ብኻሊእ ገጽ ድማ ነተን ብሓደ ግዜ ዝረኽበን ገንዘብ ጥራሕ እናረኣኹየ በላ ክሳብ ሕዚ ዝሰራሕክዎ ሓጢኣት ንህዝበይን መንግስተይን ይቅርታ ሓቲተ ልምዓታዊ በዓል ሓፍቲ ንምዃን ኣትየዮ ዘለኹ ቃል ከይዓጽፍ ኣዕጽምቲቶም ስውዓት መራፍእ ኮይኑ ድቃስ ይኽለአኒ ኢሉ ንብዓቱ ክዕወበሎ ኣብ ገጽ ዮርዳ ሓዘኔታ ኣይንበብን ብጥንክር መንፈስ ይግበአካዩ እትብሎ ዘላ ትመስል ዮርዳ ሓፍተይ ንዘሸከምክኒ ከቢድ ሃገራዊ ሓላፍነት እናመስገንኩ ሕፀይ ተቐበልዮሞ ሓቢርና ሰላማዊ ናብራ ከነዕንብብ ኢሉ መልሳ ተጸበየ ኖምሩጽ ኣነ ናይ ፍቕሪ መሓዛ ገለ ይብለይን ግን በይነይ ክኸውን ስለ ዝደሊ ንሕቶኻ ኣዎንታዊ መልሲ የብለይን ፈለማ ኣብ ንግዳዊ ምንቅስቓስ ዘሎ ስኤላዊ መንገድኻ ኣመዓራሪ ድሕሪኡ ናብ ሕቶ ሓዳር ተኣትው ኢላቻው ከይበለቶ ገለ ከይቀመሰት ጽግርድፍ ኢላ ወጻእት ንሳ ንህዝባን ሃገራን ዘለዋ ተሓላቕነትን ንሱ ሕዚ ዝወሰኖ ሓድሽ ሓሳብን ስለ ዝተቀራረበ ውሳኑኡ ተዛሪቡ ዳጊሙ ንነጻነት ከሓታ ናብቲ ብርጭቆ እትሓጽበሉ ክፍሊ ኣምርሐ ብተስፋ ተሓድር ነፍሲ ሰላም ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብዚ ቻናለይ ሓሳብ ርእቶ እንተደኣሃሊኩም ኣብ ናይ ኮመንት መጽሐፍ ቦታ ሓሳብኩም ክትገድፉለይ ትኽእሉኹም ነዚ ቻናል ሓድሽ ተንድሕር ኮይንኩም ሳብስክራይብ ገብርዎ ላይክ ሼር ከይትርስዕዎ ይቐኒለይ